ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብምትሕብባር ኮሚሽን ባህልን ስፖርትን ምስ ኤምባሲ ቻይና ኣብ ኤርትራ ክወሃብ ዝጸንሐ ስልጠና ሰለስተ ዓይነታት ዓውድታት ስፖርት ኣብ ዝሓለፈ መዓልታት ተዛዚሙ። ብምትሕብባር ኮሚሽን ባህልን ስፖርትን ምስ ኤምባሲ ቻይና ኣብ ኤርትራ ክወሃብ ዝጸንሐ ስልጠና ሰለስተ ዓይነት ዓውድታት ስፖርት ኣብ ዝሓለፈ መዓልቲ ተዛዚሙ። እቲ ስልጠና ልዕሊ 150 ተጻወትቲ ዝተሳተፍዎ ኮይኑ፣ ኣብ ዓውድታት ኩዕሶ ሰኪዐት፣ ባድመንተንን ኩዕሶ እግርን ንኣስታት ክልተ ወርሒ ዝተሰላሰለ እዩ። ኣብ ኣዳራሽ ኮሚሽን ስፖርት ሆቴል እምባሶይራን ቀጽሪ ኤምባሲ ቻይናን ወረቐት ምስክር ብምዕዳል ተዛዚሙ ድማ። ኣብቲ ስልጠና ኣብ ዓውዲ ኩዕሶ ሰኪዐት 70 ተጻወትቲ ዝተኻፈልዎ ኮይኑ፣ ኣብ ሰለስተ ክሊ ዕድመ ተወዲቡ፣ ኣብ ናይ ትሕቲ 19 ዓመት 24 ተጻወትቲ፣ ኣብ ናይ ዓበይቲ ደቂ ተባዕትዮ 21 ተጻወትቲ፣ ኣብ ናይ ደቂ ኣንስትዮ ድማ 25 ተጻወትቲ ሰልጢኖም። ስልጠና ኩዕሶ ሰኪዐት ብቻይናዊ ክኢላ ናይቲ ዓውዲ ሚስተር ሊዮ ዚዮ፣ ከምኡ እውን ሽዱሽተ ናይ ውሽጢ ሃገር ዝተሓጋገዝዎ ኣሰልጠንትን እዩ ተኻይዱ። ዕላማ ናይቲ ስልጠና ኣብ መባእታውን ዘመናውን ሜላታት ኣጻውታ ኩዕሶ ሰኪዐት፣ ሜላታት ምክልኻል ኣብ ግዜ ጸወታ፣ ኣብ ቅልጣፈ ጸወታን ውልቃዊ ብቕዓት ኣብ ምምዕባልን ንተጻወትቲ ሓገዝቲ ዝኾኑ ፍልጠት ንምሃብ ኮይኑ፣ ብክልሰ ሓሳብን ብግብርን ዝተሰነየ እዩ። ኣብ ስልጠና ባድመንተን እውን ትሕቲ 16 ዓመትን ዓበይትን ዝዕድመኦም 10 ደቂ ኣንስትዮ ዝርከባኦም 36 ተጻወትቲ ተሳቲፎም። ነዚ ስልጠና ዘምርሑ ቻይናውያን ኣሰልጠንቲ ሚስተር ቹን ምስ ሚስተር ደንጋ ኣሰላሲሎሞ። ዕላማ ናይ ስልጠና ብቕዓት ናይ ትሕቲ ዕድመ ተጻወትቲ ንምብራኽ፣ ብዝሒ ተጻወትቲ ንምብርባር ኮይኑ፣ ኣብ ናይ ዓበይቲ እውን ዓቕሚ ተጻወትቲ ንምዕባይን ኣፍልጦ ባድመንተን ንምስፋሕን ምዃኑ ኣብ ዕለተ ምዝዛም ተገሊጹ። ኣብ ኩዕሶ እግሪ ኣብ ዝተዋህበ ስልጠና ከኣ ካብ ናይ ዓበይቲ መንእሰያትን ደቂ ኣንስትዮን ሰለስተ ጋንታታት ተሳቲፎም። ነቲ ስልጠና ኣመልኪቱ ድማ ንኮሚሽን ባህልን ስፖርትን ኤርትራ ወኪሉ ቃል ምስጋና ዘስምዐ ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኣቶ መኮነን ጎይትኦም፣ ኤምባሲ ህዝባዊት ሪፓብሊክ ቻይና ምስ ኮሚሽን ባህልን ስፖርትን ኤርትራ ብምትሕብባር ዝወደቦ ኣብ ኩዕሶ እግሪ፣ ኩዕሶ ሰኪዐትን ባድመንተንን ዘተኮረ ስልጠናታት ብዓወት ምዝዛሙ ድሕሪ ምግላጽ፣ እቲ ስልጠና ኣካል ናይቲ ኣብ መንጎ ኤርትራን ህዝባዊት ሪፓብሊክ ቻይናን ዘሎ ናይ ምትሕግጋዝ ዝምድና ምዃኑ ሓቢሩ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ብወገኑ፣ ከምዚኦም ዝኣመሰሉ ሓጸርቲ ስልጠናታት ተመክሮ ናይ ምልዋጥ መደባት ክቕጽሉ ምዃኖም ሓቢሩ። እዚ ከምዚ ኢሉ እንከሎ፣ ሃገራዊ ፌደሬሽን ኩዕሶ መርበብ ኤርትራ ከም መቐጸልታ ናይቲ ክኢላዊ ዓቕሚ ሰብ ስፖርት ንምምዕባል ዘካየዶ ዘሎ ስርሓት፣ ምስ ዓለማዊ ማሕበር ኩዕሶ መርበብን ኦሎምፒክ ሶሊዳሪቲን ብምትሕብባር ንምሕያል ተራ ደቂ ኣንስትዮ ኣብ ስፖርት ዝምልከት ናይ ሓሙሽተ መዓልታት ናይ ኩዕሶ መርበብ ናይ ቀዳማይ ደረጃ ናይ ኣሰልጣንነት ስልጠና ካብ ትማሊ 21 ሕዳር 2019 ጀሚሩ ኣብ ኣስመራ ይህብ ኣሎ። ኣብ መኽፈቲ ድማ ሓለፍቲ ሃገራዊ ፌደሬሽን ኩዕሶ መርበብ ኤርትራ ዝተረኸብሉ ካብ ኩለን ዞባታት ካብ ሚኒስትርታት ትምህርትን ምክልኻልን ዝተወከላ ኣስታት 40 ደቂ ኣንስትዮ ዝሳተፋሉ ዘለዋ መደብ ኣብ ኮሚሽን ባህልን ስፖርትን ሓላፊት ጉዳያት ስፖርት ደቂ ኣንስትዮ ዶክተር ሰናይት ባህታ ኣብ ዘስምዓቶ ቃል፣ እቲ ስልጠና ንኩለንተናዊ ተሳትፎ ደቂ ኣንስትዮ ኣብ ስፖርት ዘሐይል ምዃኑ ብምምልካት፣ ሰልጠንቲ ካብቲ መደብ ዝረኽብዎ ጠቓሚ ትምህርቲ ኣብ ናይ ስራሕን ቦታን ኣብ ማሕበረሰብን ዝያዳ ብምዕማቕ ንኻልኦት ተካእቲ ደቂ ኣንስትዮ ኣርኣያ ክኾና ዝጽውዕ መልእኽቲ ኣመሓላሊፋ። እዚ ንዓቕሚ ደቂ ኣንስትዮ ኣብ ውድድራት ኩዕሶ መርበብ ንምሕያል ተባሂሉ ዝወሃብ ዘሎ ናይ ቀዳማይ ደረጃ ስልጠና መደብ ብኢንስትራክተር ዳይሬክተር ስልጠና ኣብ ዓለማዊ ማሕበር ኩዕሶ መርበብ ኢራናዊት ሚስ ራዝያ ሰብዝዳን ኢንስትራክተር ኬንያዊት ሚስስ ካቴሪን ማምቡይን እዩ ዝወሃብ ዘሎ። ሻዱሻይ መድረኽ ዙር ዞባ ማእከል ትማሊ ዓርቢ 22 ሕዳር ኣብ መስመር ዓዲ ጓዕዳድ ሕምብርቲ ብዝተኻየደ ናይ ውልቂ ናይ ግዜ ውድድር ቀጺሉ ነይሩ። ሻዱሻይ መድረኽ ዙር ዞባ ማእከል ትማሊ ዓርቢ 22 ሕዳር ኣብ መስመር ዓዲ ጓዕዳድ ሕምብርቲ ብዝተኻየደ ናይ ውልቂ ናይ ግዜ ውድድር ቀጺሉ ነይሩ። ኣብቲ 33 ተቐዳደምቲ ዝተሳተፍዎ ናይ ውልቂ ናይ ግዜ ውድድር ተቐዳዳማይ ሲራክ ተስፎም ካብ ጋንታ ኤርተል ንውድድሩ ብ37 ደቂቕን 53 ካሊትን 20 ንኡስ ካሊትን ብዝኾነ ግዜ ኣብ ሰዓት 48.3 ኪሎ ሜትር እናተሓንበበ ነቲ ተሰሪዕሎም ዝነበረ ናይ 30.5 ኪሎ ሜትር ቀዳማይ ኮይኑ ክዕወተሉ ከሎ፣ ዳዊት የማነ ካብ ኣስፔኮ ብ38 ደቂቕን 18 ካሊትን 70 ንኡስ ካሊትን፣ ጴጥሮስ መንግስ ካብ ኤርተል ብ38 ደቂቕን 31 ካሊትን 73 ንኡስ ካሊትን፣ ኖቤል ሚኬላ ካብ ኣስፔኮ ብ39 ደቂቕን 01 ካሊትን 67 ንኡስ ካሊትን፣ ፊልሞን ነጋሲ ካብ ኣስፔኮ ብ39 ደቂቕን 22 ካሊትን 61 ንኡስ ካሊትን፣ ፊልሞን መብራህቱ ካብ ደንደን ብ40 ደቂቕን 26 ካሊትን 26 ንኡስ ካሊትን፣ ኣኽሊሉ ገብረህይወት ካብ ሰምበል ብ40 ደቂቕን 28 ካሊትን 22 ንኡስ ካሊትን፣ መሓሪ ተወልደ ካብ ኤርተል ብ40 ደቂቕን 42 ካሊትን 76 ንኡስ ካሊትን፣ ኣማኑኤል መሓሪ ካብ ኤርተል ብ40 ደቂቕን 50 ካሊትን 32 ንኡስ ካሊትን፣ ተስፋይ ምሕረተኣብ ካብ ሰምበል ድማ ብ40 ደቂቕን 53 ካሊትን 16 ንኡስ ካሊትን ብዝኾነ ግዜ ምስ ቀዳሞት 10 ናይ መድረኽ ዓወት ኣመዝጊቦም። ክሳብ ሕጂ ኣብ ናይ ግዜ ብጫ ማልያ ኣመዝጊቦሞ ዘለዉ ተቐዳደምቲ ከኣ ኣቐዲሙ ኣንበሳ ዓቐብ ምዃኑ ዘረጋገጸ ተቐዳዳማይ ጋንታ ኣስቤኮ ዳዊት የማነ ብጫ ማልያ ካብ ወዲ ጋንትኡ ኖቤል ሚካኤለ ብ14 ሰዓትን 53 ደቂቕን 14 ካልኢትን ብዝኾነ ግዜ መሪሕነት ክርከብ እንከሎ፣ ሲራክ ተስፎም ካብ ጋንታ ኤርተል ብ14 ሰዓትን 53 ደቂቕን 15 ካልኢት፣ ኖቤል ሚካኤለ ካብ ጋንታ ኣስቤኮ ብ14 ሰዓትን 53 ደቂቕን 16 ካልኢትን ብዝኾነ ግዜ ካልኣይን ሳልሳይን ብምዃን ይስዕብዎም። ኣብ ናይ ነጥቢ ወሃብ ቀጠልያ ማልያ ኖቤል ሚካኤለ ብ40 ነጥቢ ክዕቅባ እንከሎ፣ ሲራክ ተስፎም ብ29 ነጥቢ፣ ኣቤል ሮቤል ብ27 ነጥቢ ይስዕብዎም። ብጋንታ ድማ ኣስቤኮ ብ45 ሰዓትን 27 ደቂቕን 48 ካልኢትን፣ ኤርቴል ብ45 ሰዓትን 33 ደቂቕን 13 ካልኢትን፣ ሰምበል ብ45 ሰዓትን 33 ደቂቕን 38 ካልኢትን ብዝኾነ ግዜ ተመራሪሐን ይርከባ። ሻብዓይን ናይ መወዳእታን መድረኽ ዙር ዞባ ማእከል ሰንበት 24 ሕዳር 2019 ኣብ ከባቢ ኢንሹራንስ ናይ 120 ኪሎ ሜትር ውድድር ተሰሪዑ ኣሎ። ብጀካዚ ተቐዳደምቲ ካልኣይን ሳልሳይን ዲቪዥን ከምኡውን ደቂ ኣንስትዮ ካልኣይ መድረኽ ሻምፒዮን ዞባ ማእከል 2019 ካብ ንግሆ ሰዓት 6 ድሕሪ ቀትሪ ጀሚሮም ከካይዱ እዮም። ካብ ንግሆ ሰዓት 6 ቅድሚ ቀትሪ ጀሚሮም ውድድሮም ከካይዱ ምዃኖም ህዝባዊ ርክባት ናይቲ ፌደሬሽን ተኽሊት ኢሳቕ ገሊጹ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።